ስርና የቀጠናዊ ኃይሎች የጡንቻ ማሳያ መድረክ ነው የሆነው። ይህ የውሃ አካል በየዓመቱ ከ1 ትሪሊዮን ዶላር በላይ የሚያወጣ ሸቀጥ የሚያልፍበት መስመር ቢሆንም አሁን ላይ ግን የንግድ መርከቦች በሰላም የሚጓዙበት ሳይሆን የድሮና የሚሳኤል ስጋቶች ያደሩበት አካባቢ ሆኗል። ዋነኛው ነጥብ ይህ የባህር ላይ ደህንነት መናጋት በአፍሪካ ቀንድ ሀገራት ላይ የሚያስከትለው ቀጥተኛና ከባድ ኢኮኖሚያዊ ኪሳራ ነው። በተለይ በየመን የሚንቀሳቀሱት የሁቲ አማጽያን በቀይ ባህር ላይ በሚያልፉ መርከቦች ላይ የሚሰነዝሩት ጥቃት ዓለም አቀፍ የጭነት ኩባንያዎች መንገዳቸውን እንዲቀይሩና በደቡብ አፍሪካ በኩል ረዥሙን የኬፕ ኦፍ ጉድ ሆፕ መስመር እንዲከተሉና እንዲመርጡ ያስገድዳቸው የሚችልበት ሁኔታዎች ሲፈጠሩ ተመልክተናል። ይሄ እዚያ ዘረባዚያ ሎሚ ብዝሰፍሐ መልክዕ ክንርያይና ባብኤል መንደብ ክሳዕ ክንደይ ኣብ ሓደጋ ከኣቱ ከም ዝኽእልን ኣሜሪካ ወላ ሓንቲ ክትገብር ከም ዘይትኽእልን ዝተነፀረሉ ጉዳይ ከም ዘሎ ኢና ንርኢ ዘለና። ስለምንታይ ከም ንብል ኣለና ኣሜሪካን ባዕሎም they have proved this they cannot do much ሑቲ ዝበሃል ንባብኤል መንደብ ክቕይሮ ይቋፃፀሮ ጥራይ ዘይኮነ ኣይኮነን ንኻልእ ናይ ካልእ ንእሽተይ ሃገር መጓዓዝያ ኣይኮነ ናይ ዝዓበዩ ሃገራት ኣብዚ ኸሪአኩም እየ or that the Houthis might resurge in order to try to close off the other opening that the Saudis use primarily for their oil transit on the Red Sea. Where do you think this is headed today, General? Well, I think we've turned the momentum clearly around here. What happened is certainly the Iranians shut down the Straits of Hormuz and they got a ceasefire out of that. The war was stopped. That's kind of what they wanted. They offered negotiations, but what they really wanted was the war to stop because we were pounding the daylights out of them. And the president and his national security team and so. እዚያ ዘረባትያ ሓንቲ ካብተን ዓበይቲ ጀነራላት ናይ ኣሜሪካ ዝነበረ ከምኡ ድማ ዶናልድ ትራምፕ ብቐረባ ዝከታተሎ ሚድያ ብተደጋጋሚ ዘምፅዎ ወታደራዊ ርእይቶናቱ ድማ ብብዝሒ ዝርአን ተቐባልነት ዘለዎን ዝበሃል ጀነራል ኬን ዝብልዎ እዩ። እንታይ ዝብል ዘሎ ሑቲ ቀይሕ ባሕሪ ክዓፅዎ ይኽእል ዶ ኣይክእልን ዝብል ሕቶ ፈርጌት ኢት ኣሜሪካ ነቲ ዝዓበየ ኤርክራፍት ካሪየር ናቶም ሓንቲ ናብ ኢራን ገጾም ከፀጉዕዋ ዝደልዩ ዘለዉ ነቲ ብሎኬድ ዝገብርዎ ዘለዉ ክጥቀሙላ ዝኽእሉ ብቀይሕ ባሕሪ ንኸይተሓልፍ ሑቲ ከይሃርማ ስለ ዝፈርሁ ሶፊስቲኬትድ ቴክኖሎጂ ዘለዋ ነፍሳ ክትከላኸል ዘይኮነሲ ኣብ ሓደጋ ክትፈጥር ትኽእል እያ ዝተባሃለት ድሮናት ናይ ኢራን ሻሂድ ምስ ሑቲ ዘለዋ ከይሃርማ ፈርዮም ኣብ ውሽጢ 10 መዓልቲ ክውዳእ ዝነበረ ጉዕዞ 14 ክሳብ 21 መዓልቲ ዝወስድ ዘላ ጉዕዞ ገይሮም እዚ ድማ ሓደ ዓብይ መርኣያ እቶም ናይ ንግዲ መራኽብ ጥራይ ዝገብርዎ ዘለዉ ዘይኮነ እዚ ኢቭን ምክልኻል ናይ ኣሜሪካ ምስቲ ኩሉ ዓበይቲ መራኽብ ኩናት ናቱ ብቀይሕ ባሕሪ ንክኸይድ ፈርዩ ከም ዘሎ ይዘርእየካ። ስለዚ እንታይ እዮም ዝነግሩና ዘለዉ ሑቲ ጥራይ ዘይኮነ ኢራን ዝዓበየ ሌቨሬጅ ከም ዘለዎም ንወሽመጥ ሕርሙዝ ጥራይ ኣይኮኑን ክዓፅቡ ዝኽእሉ እዮም ዝብሉና ዘለዉ they can block even Red Sea። ስለዚ ኣሜሪካ በቲ ዝዓበየ ንመራኽብ ኩናት ናታ ነዚ ክትሓልፈሉ ተደይኪኢላ ናይ ንግዲ መራኽብ ዳ እንታይ ክገብራ እዮም ብኡ ክመፅእ they have no power። ስለዚ ሑቲ ክዓፅዎ እየ እንድሕሪ ኢሉ ኤኒ ታይም ክዓፅዎ ከም ዝኽእል ኢና ንርኢ ዘለና። እዚ ድማ ኣሜሪካውያን ብተራ ነገር ክዛረብዎ ዝደልዩ ነገር ኣይኮነን፣ ምክንያቱ ድኽመቶም ስለ ዘረጋግፅ ዘሎ። ዶናልድ ትራምፕ ሰላም ከምፅየ ገለ ክገብር እየ ክብል ከሎ ድማ ካብዚ ዝብገስ ናው እዚ ናይ ሑቲ ዓቕሚ ምስ ኢራን ዘለዎም ቅርበት ክሳዕ ክንደይ ኣገዳስነት ከም ዘለዎን ኣብ ስትራቴጂካዊ ኣካይዳ ድማ ክሳዕ ክንደይ ብሎኬት ክገብሩ ከም ዝኽእሉ ስለ ዘፍለጥዋ እዮም ዶናልድ ትራምፕ ሰላም ክገብር ኣለኒ ምስ ኢራን ካልኣይ ግዜ ኣብ ጣውላ ክመፅእ ኣለኒ ዝብል ዘሎ። አብይ አሕመድ ነዚያ ቀዲሑ ወይ ከዚያ ተበግሲ ይመስለን ስምዑ ወብዚ ጂኦፖለቲካዊ ፉክክር ልክ አሁን እንደምታየው በአገራት መካከል ያለ የጂኦፖለቲካል ፉክክር በከፍተኛ ደረጃ ንግድን፣ ኢንዱስትሪን፣ የኢኮኖሚክ እንቅስቃሴ ነው ይመታው። አስበው አይደለም ሁለት ሰዎች እዛው ሊጣሉና ሳታስበው አንተን አፌክት ያደርጋል። የሎጂስቲክስ ስጋቶች በአየር በየብስ በባህር የሚደረጉ እንቅስቃሴዎች አሁን በግልጽ እንደሚታየው በከፍተኛ ደረጃ አንሰርቴኒቲ ይታይባቸዋል። በእርግጥኛ ፕሮአክቲቭሊ የሄድንበት ጉዳይ ነው። ከሁለት ሶስት ዓመት በፊት ለሀያላን መንግስታት የባህር ላይ እንቅስቃሴ አደጋ ሊገጥመው ይችላል፣ እዚህ ውስጥ ሚና አልባ ሆነን ከቆየን 130 ሚሊዮን ህዝብ አደጋ ውስጥ ይወድቃል የሚል አቋም እናነሳ ነበር። በወቅቱ ምንም ነገር ስላልነበረ እምብዛም ተቀባይነት አልነበረው። አሁን ግን ብዙዎች እያመኑበት ያለው ጉዳይ ነው። ከባህር መራቅ የባህርን ወይም የየብስን ትራንስፖርት ወይም የአየርን ትራንስፖርት ግድ የለም በቀላል አገኘዋለሁ ማሰብ የማይቻልበት ሁኔታ እየተፈጠረ ነው ያለው። ሀገራት ሀብታት ምዃኑ በዚ ካትፈለጥ እዚ ሓድሽ ኢንተርቪው ገይርዎ ዘሎ እንዲሁ እንታይ ዝብል ዘሎ እዚ ኣብዚ ሕጂ ነብረሉ ዘለና ንስኻ ክትቋፀሮ ዘይትኽእል ንስኻ ማኔጅ ክትገብሮ ዘይትኽእል ዩክሬን ምስ ራሽያ ምስ ተዋግኡ ናይ ድቑዕ ፀገም የጋጥመካ፣ ናይ ነዳዲ ፀገም የጋጥመካ፣ ገለ ከጋጥመካ ይኽእል። ኢራንን እስራኤልን ኣሜሪካን ተዋጊኦም ድማ ነዳዲ ካ ድቑዕ ይዕፀወካ። ስለዚ ንነብረሉ ዘለና ግዜ ፍፂምካ ፕላን ክትገብሮ ዘይትኽእል ሎጂስቲክስ ብዝተፈላለየ መንገዲ ዝቕርቀር ብዙሕ ነገራት ድማ ሽግር ክገጥመካ ዝኽእል መድረክ ኢና ዘለና።
أكمز كنا تصل زلنا إحنا أقدمنا 230 مليون حزب سلا زلنا كمزن إحنا زين قمتهم نقرأ تقاتيمهم سبحان جو أفتق بحر زي بلنا حنت زي بلنا خنترف هين خلينا مهنياتو حدقاك فترة يخليو إلا نزارب نيرنا نبزح تقرأ دما أفتق بحري كوهبنا له مهنياتو نحنا سقم كقات منايو قلا يبلالو أنا خنت لكم زنه أمريكا مستخلو وتهدروا أغناتا نبرتناتا بغيه بحرك حلف كم زي كيلن بغيه بحري زخون نقر كنت قبر خم زي تغلن مهنياتو أب وشمت حرموز كنت كفته زي كالت حوتي دما نغيه بحر نتعسي وأمريكا أيقونا بوتهدروا أغمم نخفت وقفتنو وتهدروا أغمناتهم نابت بوتا كابت بوتا أصب بيقريحو خيط كم زلو يم زمرتو زلو سلازي من سلو زخونه ينسو أفدق بحر ناي كالوت هجرات واهبو قال نجر نت دايناميكس كغير كتجبر زلكا alliances ناتكا شركنات ناتكا نابنت أب إيران مش إيران سنبوزم دنا زلهم يحلف اللوية بوليتيكا ناتكا هات رزلكا أمبر زي ناتكا بحر سلازا حسكا تجبر نجريه بالكان كان ما ما يتحيل نهاكا كل ده أتدك منبر سلازي نتايم زبلو زلو زازر بازيا لما نتايكا تحازلكم دليه there is a very حدا قداسي سلتيهم زحسب زلو نايف دقة بحري بلاناتهم ببزح من قدي كشت ويم ببزح من قدي ترقوم نريال لنا زد ما دايما لهم زقبروا زلو علامة مخانو كرداك من كلالنا مجمريا دروز سني لهم كسمعكم هنا تناتو زربا أبزيا حنتي قالك كابتوم ناتو كادرتات كنبلوم نخلينا غازيتنيا زبولاسكا كسمعكم نشتري وش نبرو ما يتسلچالك سلطان كليل وصن ስለማትችል ስልጣን የሌለው ደግሞ ኢትዮጵያን ለጉዳት ተጠቀሙበትና ኢትዮጵያን ባህር ለመጀመሪያ ከመነሻው ሰጥቷት በኋላም ባህር እንዳይኖራት አድርገው ዘግተው አለፉ። አለመኖሩ በተጨማሪ ትርጉም ያለው የልማት እንቅስቃሴ ስላልነበርክ ጉዳቱና ጥቅሙ ታይ የሚሰራ የሚዳሰሱ ይህንን ለማሳካት ደግሞ እንቅፋት የሆነበት ነገር እንዳለ أبزي انتاي بالمسيركم نوح زبالة زربان دي حتى ربي لنا نقرأ لكم تاي زبل انتاي قبل يدفتنا أبزي كالو سرعتات زقبر وجيجا بزح تسقم كم زفتر اللهم يزنقر زالو لذي نتنا يتعاد كان كم لزقني تعايزنا نري لكم سلز قلنا بكل من قدي اتي كالوت من قستات زقبر ولا ون اتي مسجاجري من قستات زبحلو كم بعل هذا مالتيو زقبر جيجاتات حقاو مانديت هاي نبرون إيرترانات إن تركب زقباء بلا بلا زبل زربا ببزحي قصر له انتاي قلي بلالو current diplomatic desperation إزعجز له نزيها كريكم دلي أبي أحمد الأمانات ويك approach من قدنا تنتايو أبي أحمد driven by economic pressure and inflation the Prime Minister views sea access as the only permanent solution to the high cost of living نزيها كسمعكم دلي أبي أحمد بسنكت ناي طبعا ناي كالنس أجمز اللواب توش تعدي نزيز اللو كل عينة بوليتيكا طبعا شجر بمنتهي تمفتحنا تيلي زعم زلو أفضل جبهة ترخيبات رأي كفتح زغل دورهو عدهم كبيركم زلو أفضل جبهة ترخيبكم يكحسر كوميدرا بعدهم شجور تاب عدهم كبيركم زلو أفضل جبهة مسرحكم يكحسر يزبلهم زلو إذا وصح الصوت مثلالني جن هاي This is a policy. This is strategy. ما أنا تيلو زح حسبي وأنا أتوتهم sponsors قبروا زلوا كما بلي من لما زلوا. قصيلو إيرترا بوجن إيرترا despite sending envoys and seeking international mediation, the Eritrean government has remained silent. من سيرترا دما نيابي أكايدا كله سرعته كود كله كلابس كقبروا سلزل زلوا بحريات نيتوبيا من قصة دما كله دي أجا موداقم عصبن إيرتران تبل كارت نيمودا تسأتولا سلزقون فليتهم سقطا مريض عملوا نتي ناتهم زربادما ignore جيروم مالو يزبل زلوا. سلازي كم تريد لهم internal sabotage. The speaker suggests that the internal conflict is evolving, like TPLF, Shene, and Fano are being used as proxies to create chaos and kill the port agenda. سلازي زغلوا أبي تبيان ريوزلنا ناي شنو ديو ناي تبي ناي هو حد ديو ناي فانو دي ناي كالو كله أتم أنا بيد عزور نتي agenda ناي بحرين نمقتال زتك أمولو زلوا يوم حيلتات كلها توم ينزل زلوا. إذا كم ريوزلنا this is a very أقداسي revelation يو. أتيلهم كابو مسجبس التعازو دم بزح نقرأ له نزي قداي مسجبس تقبر زلوا إيرترا مسجبس تقبر زلا دم أكلنا تجيرهم يوم دزار بوزلوا انتاي كريكم سلوز زلوا خي بلتسجنا
መጽዩ ዝዛረብ ዘሎ ኣካል ናይቲ ዓቢ ኣጀንዳ ተገይርዎ ዘሎ ከመይ ጌርካ ናብ ባሕሪ ትምለስ ወይ እንታይ ኣጀንዳ ናይ ባሕሪ ቀዳምነት ክወሃበኹም ዘሎ ምስ ሕጂ ዘሎ ፀገም ኣተሓሒዝካ ክረአ ዘለዎ እዩ ዝብል ዓይነት ኣዘራርባ ኢና ንርኢ ዘለና ግን ኣብ ደገ ባሕሪ እንድሕር ኮይኑ ፀገምካ ኣብ ደገ ባሕሪ ክባካን ዝበለትካ ግን ስለምንታይ ደይትቕበል Now, in the Horn of Africa, a significant decision by Ethiopia is drawing attention not because of what was accepted, but because of what was declined. A major proposal from Djibouti, offering a substantial stake in a key port, has instead led to a different strategic direction, one focused less on infrastructure ownership and more on long-term connectivity and flexibility. At a time when regional competition over trade routes is intensifying, this decision raises an important question. Is control over logistics becoming more valuable than control over assets in shaping the future of regional power and economic resilience? For decades, ጅቡቲ ለንቀነ ኣብ ደገ ባሕሪ ክንበኩም ንኽእሊና ሕቶናትኩም ጉዳይ ናይ ባሕሪ እንተኮይኑ ፀገምኩም ትኽክል ባሕሪ ሲኢንኩም ትሳቀዩ እንተለኹም ናይ ባሕሪ እንድሕር ኮይኑ ሽግርኩም ንሕና ክንፈትሖ ክንሕግዘኩም ንኽእሊና ብምባል ተዛሪቦሞም ግን ብልፅግና ኣብ ደገ ባሕሪ ኮኑን ፀገሞም ክወሩ ናይ ካል ሃገር ጎቢጦም ክሕዙ እዮም ዝደልዩ ስለዚ ብወገን ጅቡቲ ብተደጋጋሚ ዝወፅእ ዘሎ እዩ Ethiopia's rejection of Djibouti's offer regarding 60% of the port of Tajura comes as no surprise. Truth be told, it would have been naive to believe the insincerity of such a proposal, given that everything pointed to the Djiboutian authorities knowing full and that Addis Ababa would turn it down. Agenda ዝብሉ ዘለዉ ኢትዮጵያ ዝነፀገትሉ ምክንያት ጅቡቲ ከም ዝንፀገሮም ስለ ዝሰድዎ ዘለዉ This offer was less about a genuine pursuit of agreement than a calculated diversion designed to provoke a refusal, then to shift the blame onto Ethiopia by portraying it as a source of regional disruption. Yet, a landlocked state of more than 130 million people has every legitimacy to demand blah blah. So in terms of zalo, Djibouti ትፃወተልና እያ ዘላ ደይመደይ ኢሎም እዮም ንሕና ከም ንነፅጎ ፈሊጦም ነዚ ሱሳሚታዊት ታጁራ ከተመሓድርዋ ንዝብል ኦፈር ዝሃቡና ንሕና ክንነፅጎሞ ምስ ነፀግናዮ ኢትዮጵያ ኣብ ደገ ባሕሪ ዘይ ትብሎ ዘላ ዞባ ንከተበላሹ ንክፅይቕን እምበር ብትኽክል ኣብ ደገ ባሕሪ ስለ ዝደለየት ኣይኮነትን ናይ ካልእ ልኡላዊ መሬት ጎቢጣ ክትሕዝ ስለ ዝደለየት እዮም ዝብሉ ዘለዉ ስለዚ እንታይ እዮም ዝብሉ ዘለዉ ጅቡቲ ደይመደይ ኢላ ተጋልፀና ስለ ዘላ እዚ ጉዳይ እዚ ሸለል ክበሃል የብሉን እዮም ዝብሉ ዘለዉ ወልዳን ጅቡቲ ንኣብዪ ኣሕመድ ከምኡ ጌርካ ዘጋልፁ ሓይሊ የድሊ ተደጋጋሚ ኣነ እንታይ ይብል ነይራ ኣብዛ በዛ ናተይ ዓቕሚ ኤርትራውን እንትኾነት ኣብ ደገ ባሕሪ ክንጥቀም ንደሊ ኢና ብላብላ ክብል ከሎ ስቕታ ጥራይ ደይኮነ ክትገብረሉ ዘለካ ኣብ ደገ ባሕሪ እዝን ተማልዩ ልኡላዊ መሬትና ዝትንክፍ ኣይነፍቅድን ኢና ከፊሉ ክጥቀም ንዝደሊ ግን ኣብ ደገ ባሕርና ክፉት እዩ ዝብል ፅሑፋት እንተዝገብሩ ወላ እውን ብቪድዮ ገይሮም እውን ከምኡ እንተዝገብሩ እንታይ መገበረ መስለኩም ንብልፅግና ክቕይርዎ ይክእሉን እዮም ዊ ኖው ዳት እቲ ብልፅግና ክቕየር ዝኽእል ኣይኮነን ኣጀንዳ ናቱ ስለ ዝኾነ ነቲ ኣብ ደገ ባሕሪ ድማ ንሱ ደይኮነቶም ኣሸቀልቲ እዮም ዝደልይዎ ዘለዉ እቲ ቀንዲ ኣገዳሲ ግን ነቲ ንሱ ዘታለሎ ዘሎ ብዝተፈላለየ መንገድን ብፅሑፋትን ብገለን ገይሩ ነቲ ንሱ ዘታልሎም ዘሎ ኦዲየንስ ገለገለ ሰባት ኣለዉ ነቲ ሓቂ ዘይፈልጡ ኮይኖም ደመሲልካ የብሉና ኣይፈልጡን እዮም ብዙሕ ስቱፒድ ሰብ እዩ ዘላ ብዓለም ናይ ኤርትራን ኢትዮጵያን ዘገድሶም ኣይኮኑን ስለዚ እቲ ዝርእይዎ ዘሎ ኣብ ሶሻል ሚድያ ንክንደይ ሰብ ከም ዘደናገር ክትፈልጥ ኣለካ ዘበነ ሶሻል ሚድያ ኢሎሚ ኣርቲክልስ ሪሰርችን ሕግታትን ፖሊስታትን ሪሰርች ገይሩ ዝርአልካ ሰብ የለን ዋላ እቶም ፖለቲከኛታት እየ ዝብለኩም እቶም ፖለቲከኛታት ካብ ኖርማል ሰብ ንላዕሊ ለይዚ እዮም ስለዚ ብተደጋጋሚ ነቲ ናይ ሚድያ ናራቲቭ ክስዕሮ ክትክእል ኣለካ ንፀላኢኻ ብሓሶት ፀብለልትነት ክህልዎ ዕድል ክትበ ይብልካን ከምዚ ጅቡቲ ጌራ ተጋልፆም ዘላ ከምኣ ጌርካ ምግላፆም ኣዝያ ኣገዳሲትን ወሳኒትን እያ ብዝኾነ ብልፅግና ሽጣርኦም ኣብቲ ዕዳጋ ክወፅእ ከሎ ክሳዕ ክንደይ ከም ዘሕምሞም ኢና ንርኢ ዘለና እዚ እውን ኣካል ናይቲ ዝግበር ዘሎ ጎስጓስን ቃልስን እዩ ንሳቶም ነገር ክፍዕጥሩ ይደልዩ እቲ ጉዳይ ድማ መመሊሳ ተኣብዮም ኣላ ማለት እዩ ናው ኣብቲ ወታደራዊ ኣካይዳ ናብ ኤርትራ ወታደራዊ ስጉምቲ ንክወስዱ ዝሓስብዎ ዝነበሩ ሓንቲ ጉዳይ እናሞተቶም ትኸይዳ ኣላ ኢልና ኢና እዛ ናይ ባሕሪ ትብል ዘላ ብሓይሊ ክገብርዎ ከም ዘይክእሉ ወይ እውን ናይ ባሕሪ ተኽእሎታት እናሞተ ይኸይድ ስለ ዘሎ ናብ ኤርትራ ብፍላይ ማለት እዩ ሓደ ቁሩብ ትለይ ኩናት ክዛረብ ዝኽእል ሰብ የድልዮም ነይሩ ሰንዓፈን ኣልፈን እምባሶይራን ተቆጣጥረን እምባሶይራ ላይ ታንኮቻችንን ሰቅለን እምባሶይራ ማለት እንግዲህ የኤርትራ ከፍተኛው ቦታ ነው በምስራቅ በኩል የደንከል በረሃ ነው ያለው
ፊት ለፊት ደግሞ ከስከስ የሚባል ወደ አድራይ የሚያወርድ ከፍተኛ ቦታ አለ። እሱን ተቆጣጥረን ነበር። የሐዘሞን ቦታ ወደ ግራ ትተን ነው ያለፍን ያለ ነው። በአድዋ አቅጣጫ አዱ ኸላና አረዛን አልፈን ክሎስት መንደፈራ ነበር ውጊያ ሲደረግ የነበረው። ባራንቱን ተቆጣጥረን ነበር። ባራንቱ ተቆጣጥረን ወደ ተሰነይ ሁለት የተቆጣጠርንበት ሲያሰኘን ያዝን፣ ሳያሰኘን ደግሞ የተመለስን የኤርትራ መንግስት የሚይዘው የሚጨብጠው የጠፋበት አይነት ሁኔታ ነው የነበረው። በእንደዚህ አይነት ወቅት እንግዲህ አንድ ነገር ሆነ። ይኸው ምንድነው ኮማንዶ ከም ትሪእዎ ዘለኹም እዚ ነቶም ናይ ብልፅግና ካድረታት ልክ ነቲ ኩናት ብፈልጥን ነጥበ መቐይሮ ክኸውን ዝኽእልን ኮይኑ ይመፅዎም ዘሎ ዳትስ ዋይ ድማ ብብዝሒ ሸር ዝገብርዎ ዘለዉ ኣብቲ ግዜ ኩናት ናይ 98 ክሳብ 2000 ዝነበረ ኣብ 2000 ዝነበረ ብፍላይ ንኤርትራ ብብዙሕ ክፋል ተቆፃፂርናያ ከም ዝነበርና እዩ ዝነግሮም ዘሎ እምባሴራት ዝበረኸ ጎቦ ናይ ኤርትራ ተቆፃፂርና ከስከሰ ዓዲ ቀይሕ ኣብ ጥቃና ጌርና በቲ ሓደ ወገን ድማ ብዓድዋ ጌርና ሰጊርና ንዓዲ ኋላ ከባብን ዓረዛን ሒዝና ናብ መንደፈራ ገፅና ንኸይድ ከም ዝነበርናን ብመታሓት ናይ ኤርትራ ድማ ተሰነይ ባርንቱን ሒዝና ክሳብ ባርንቱ በፂሕና ነርና ንመንግስቲ ኤርትራ ድማ ኣጨናኒቕናዮ ነርና። ስለዚ ኣብ ከምዚ ጉዳይ ከለና ዓሰብ ንመሓስ ጥራዩ ክግበር ዝግብኦ ግን ፖለቲካዊ ውሳነ ስለ ዝኾነ መለስን እቶም ምስ ዝነበሩን ንድሕሪት ክምለስ ገዲዶምና ኢሉ ዝሸጣ ዘሎ ንመለስ ጠቢሱ ንህወሓት ጠቢሱ ንተጋሩ ኣፅልዩ ንሱ ስልጣን ክረክብ ምናልባት ኩናት እንተተገይሩ ድማ ሽመት ንክረክብ እንተተኻይሉ ድማ ነታ ናይ ወዲ ወረደ ቦታ ንክረኽባ ፕሬዚደንት ክበሃል ስለ ዝደሊ እዩ። ስለዚ ኣብይ ኣሕመድ ሕልምናቱ ርዩ ነቲ ሕልምናትካ ንምትግባር ገለገለ ቃላት ብምድርባይ ንኤርትራ ምቁፅፃር ዓበ እጃም ክገብረልካ ክእል እንተወሓደ ነቲ ናይ ፕሮፓጋንዳ መሽን ናትካ ቁሩብ ክትግበረሉ ዝኽእል መንገዲ ንምፍጣር ነቲ ኩናት ካልኦት ክኢላታት እውን ይብሉ ነይሮም። ኣብይ ኣሕመድ ናብ ኤርትራ ብዙሕ ነገር ዘይፈልጦ ኣለዎ እዮም ዝብሉ ጀነራላቱ እውን እንትኾኑ ንኤርትራ ይፈልጥዋን እዮም። ስለዚ እቶም ኮ ዘድልዮ ናይ ግድን ውግእ ክገብር እየ እንድሕሪ ኢሉ ናይ ተጋሩ ጀነራላት ከድልይዎ እዮም ዝብሉ ትግራይን ሰራዊት ናይ ትግራይን ከድልዮን ድዩ እሱ እንተዘይረኸበ ግን ገለት ናይ ተጋሩ ጀነራላት እንተወሓደ ንኤርትራ ዝፈልጡ ንሻዕብያ እውን ክፈልጡ ዝኽእሉ የድልይዎ ነይሮም። ጻድቃን ምርካቡ ከምኡታት ድማ ሓደ ሓደ ጀነራላት ምርካቡ ድማ ከም ሓደ ዓብይ ነቲ ክገብሮ እንትሕር ኮይኑ ዓቕሚ ኣለዎ ማለት ኣይኮነ ክገብሮ እንተኮይኑ ግን ክሕግዞ ዝኽእል ነገር ከምዚኦም ዓይነት ሰባት የድልይዎ ነይሮም እዮም ዝብሉ ክኢላታት ኣማኸርትናቱ ድዮም ዋላ ነቲ ናይ ዓቢ ናይ ኩናት ፕላናት ዝትንትኑ ሰባት ዝብልዎ እዩ። ስለዚ ጻድቃን ነታ ቦታት እያ ተላቢሱ ኣሎ እንተኾነ ኣብዚያ እታ ዘረባ ኣመና ስለ ዝበዝሐት ኣነ ደስ በለትኒ ኣብ ኢትዮጵያውያን ናይ ብዙሕ ኢትዮጵያዊ ድምፂ ነዚያ ትመስል። የቀይ ባህር የባህር በር ጉዳይ አንድ ስቴት ከፍ ማለት አለበት። አስ ቦሪንግ ነው። አሁን የኢትዮጵያ የባህር በር ጉዳይ ይገባታል ሁሉ ቀን ኢቲቪ ላይ ሁሉ ቀን ፋና ላይ ሁሉ ቀን አስ ቦሪንግ ሰለቸን ሞቦን የሆነ ነገር ማድረግ አለብን። በተግባር የሚታየው የሚጨበጥ ነገር ማድረግ አለብን። በባዶ በሌላ ነገር ጠፋ ቴሌቪዥን ላይ ያወራል። አጀንዳውን እያጨቀየን ነው። አጀንዳውን እያበላሸ ነው። ኣሰልቺኹምና ኢልዎም ከም ትሪእዎ ዘለኹም ንጎም ሸትን ባሕሪ ይግባአና ይፍትሓና ገለመለ ምባል ማራ መሰልቸው እዩ። ገለ ነገር ተለኩም ግበሩ እንተዘየለ ድማ ኩሒንኩም ማስገሩ እዩ ዝብሎም ዘሎ። ሕጂ ከም ዶኩመንት ድማ ኣብዚ ገይሮም ኣለዉ እቲ ዘረባ ንዑ ኣሰልቺና ዝብሎ ዘሎ እንታይ እዩ? ቀጥሎ የሚጠቀመው ደግሞ ቀጥሎ ያለ ሚል ይፈልጋል። የሰጣው ውሳኔ ኢትዮጵያን የቀይ ባህር አክሰስ የሰጣው ውሳኔ ማን ወሰነው? ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም። ካቢኔ ልማትም ባህር በርም እናሳካለን። ባንዳነት አይኑን በጨው ታጥቦ አደባባይ ይወጣና ባህር በር እንዳናገኝ ልማት እንዳይመጣ ለማድረግ እየሰራብን ካለው ጠላት ጋር ወግነው ኢትዮጵያን የማፈራረስ ተልዕኮ ተቀብለው እየሰሩ ያሉ የዘመኑ ባንዳዎች አሉ። እንኳን አሰብ ቀጥተው እነሱም ህጋዊ በሆነ መንገድ አይደለም የሄዱት። ስለዚህ ከም ትሪእዎ ዘለኹም እቲ ዘረባ ብመራሕቲ ደረጃ ክንምንታይ ከም ዝተዘርበሉን ከም ዝተፈከረሉን ክሳብ ሕጂ ድማ ዝኾነ ይኹን ውሳነ ክገብሩ ኣይከኣሉን። ጥራይ ደይኮኑስ እቲ ዘለዎም ኩነታት መሊሱ ትስቁልቁል ዝበለ ምዃኑ ኢና ንርኢ ዘለና። ስለዚ ሓደ ነገር ጥራዩ ኣብዚ እዋን ዝዝረአ ዘሎ እቲ ጉዳይ እቲ ናበይ ገፁ ክኸይድ ይኽእል
እዚ ድማ ብዓቢ ደረጃ ምስ ምንታይ ዘተሓሓዝ ኣለዎ እዮም ዝብሉ ዘለዉ ብልፅግና እንታይ ክገብር ይኽእል ናበይ ክኸይድ ይኽእል ምስ ኩናት ናይ ኢራን ብዙ ዘተሓሓዝ ኣለዎ ምክንያቱ እቲ ስፖንሰር ናቶም እቲ ቀንዲ ነቲ ኩነታት ዝምክምውል ዝግባእ ብገንዘብ ጥራይ ዘይኮነ በፅዋር ጥራይ ዘይኮነ ዲፕሎማቲካል ካቨር ክገብር ዝኽእል ንኩሉ ሽፋን ክህብ ዝኽእል ፋይናንሲየር ንካልእ ኦርጋናይዝ ክገብር ዝኽእል ድማ ከም ትሪእዎ ዘለኹም ብተደጋጋሚ ኢማራት እዩ ነይሩ ኢማራት ድማ ይሰልጠየለን እቲ ጉዳይ ንዑ ከፊእዎ ኣሎ ስለዚ ከም ንሪኦ ዘለና ንሳቶም ነዛ ጉዳይ እዚኣ በዛ ሕጂ ዝገበራ ኢንተርቪው እንተሪኢኹማ በዛ ኢንተርቪው ሕጂ ዝገበራ ተመሊሳ ከም ዘላ ታርስቲ እቲ ኣጀንዳ ክገድፋ ከም ዘይደሊ ዘሎን ኣትሪሩ ኤርትራ ወይ ገለ ክብል ኣይደልን እዩ ዘሎ ስለዘይተዋፅኦ ሓደጋ ስለ ዘለዎ ግን እቲ ኣጀንዳ ኣላ ንግዚኡ ቁሩብ ኣዝሪቕና ኣለና ነታ ጉዳይ ቁሩብ ትለይ ገዲፍና ኣለና ግን ኣላ ኣብታ ቦታ ክምለሳ ኢና ዝብል ጠመተ ኢና ንርኢ ዘለና ስለዚ again this should not be ዛርእሲ እዚ ብቐሊሉ ክግደፍ ዝኽእል ወይ እውን ተሰጊሩ ክኸይድ ዝኽእል ጌርና ክንወስዶ የብልና ናው እቲ ናይ ሪጅናል ዳይናሚክስ ናይ ቀርኒ ኣፍሪካ ናይ ዓረብ ከንታይ ይመስል ንሱ ኣተሓሒዝካ ክትሪኦ ኣለካ ኣብዚ ንኺድ Israel's preliminary round of talks have concluded in Washington. It needs to be waited as to what, of course, is the outcome of these talks. Saudi Arabia is demanding for the United States to stop the blockade of the Strait of Hormuz and return to the negotiating table. There are fears that the US President Donald Trump's move could lead Iran to disrupt other shipping routes as well, including the Red Sea corridor. Saudi Arabia has suffered massive losses, not just militarily, but also economically during the... ሕጂ እንታይ እዩ እዚ ለንቀነ ተገይሩ ዘሎ ብሎኬድ ሳዑዲ ዓረብ ከም ዘይትደልዮ ዘላን ገለ ነገር ክውገደሉ ዝኽእል መንገዲ ክህሉ ከም ዘለዎን ምክንያቱ ቀንዲ ዘፍርሖም ዘሎ ንሶም እቲ ከምቲ ዓንተ በዝበልኩኹም ቀይሕ ባሕሪ ሑቲ ክዓፅዎ ከም ዝኽእሉን ኣሜሪካ ድማ ንክትከፍቶ ዓቕሚ ከም ዘይብላ ስለ ዝፈልጡ ዘለዉ ብዝተኻለ መንገዲ ነዚ ዝግበር ዘሎ ሕጂ ዝግበር ዘሎ ጥንቃቐ ክግበረሉ ከም ዘለዎ ዋላ እኳ ብዙሕ ተሃሪማ እንተላ ስዑድ ዓረብ ነቲ ዘለዎ ኩነታት ነቲ ዝተሃረመቶ ፓይፕላይን ካብ ምብራቕ ናይቲ ሃገር ናብ ምዕራብ ናብ ቀይ ባሕሪ ዝኸይድ መስኖ ደጊማ ነቲ ፓይፕላይን ከም ብሓድሽ የዕርያ ዝወረደ እንተወረደ ኣነ ክቕፅል እያ ትብል ዘላ ንዶናልድ ትራምፕ ድማ ቅድሚ ሕጂ ዝገበርካ ጌጋታት ያኽለካ ፕሊዝ ሕጂ ተወሳኺ ፀገም ወይ ከዓ ቅስቀሳ ይትፍጠር ይብልዎ ኣለዉ ምክንያቱ ንዓና ደዋፃና ጉዳይ ኣይኮነን እዚ ጉዳይ ዝብ ይብሉ እዚ ኸ እንታይ ዘርእየካ ስዑዲ ካብዚ ኩነታት እዚ ክሳብ ሕጂ ዝወረዳ ክሳራታት ኩሉ ሪኣ ተላ ብዙሕ ክሳራታት ወሪድዋ ኣሎ ናይ እቲ አልጁቤይል ዝበሃል ናይ ፔትሮኬሚካል ኮምፕሌክስ ናቶም ተሃሪሙ ናይ ነዳዲ ቦታ ናቶም ተሃሪሙ ኣብ ሓያለ ቦታታት ተሃሪሞም እዮም ኣይተሃረሙን ኣይኮኑን ግን እቲ ዋጋ ከኽፍሎም ዝኽእል ካብዚ ንላዕሊ ክኸውን ከም ዝኽእል ተረዲዎም ኣሎ ስለዚ እቲ ዝገብርዎ ዘለዉ ናይ ቁጠባን ናይ ካልእን ኣካይዳ ሓደጋ ከይወረዶ ከሎ መጃኻ ነዛ ሕጂ ትገብራ ዘላ ብሎኬድ ግደፋ ምክንያቱ ኢራን ግብረ መልሲ ብክልተ መንገዲ ክትበና ስለ ትኽእል ዝብል ፍርሒ ናይ ስዑዲ chemical complex. It is the heart of the kingdom's downstream energy sector and home to multi-billion-dollar ventures. On the 28th of March, an Iranian missile attack wounded at least about 10 US service members and damaged several US refueling aircraft at Prince Sultan Air Base in Saudi Arabia. A week ago, on the 19th of March, oil giant Saudi Aramco's Samref refinery in the Red Sea. So እዚ ኩሉ ትሪእዎ ዘለኹም ኣብ ዝተፈላለየ ዋናት ስዑድ ዓረብ ዝተሃረመቶ እዩ ዝንገር ዘሎ ግን እቲ ኣገዳሲ እንታይ እዩ ኣብዚ እዋን እዚ ሓደ ነገር ክንግንዘብ ክንክእል ኣለና ስዑድ ዓረብ ወላ እውን ብዙሕ ክሳራ ወሪድዋ እንተሎ ነዳዲ ናታ ብኽቡር ብዳብል ዋጋ እያ ትሸይጥ ዘላ ስለዚ ብዳብል ዋጋ ስለ ትሸይጥ ዘላ ብዝተኻለ መንገዲ ካብዚ ሕጂ ዘለዎ ናብ መፍትሒ ገፁ ክኸይድ ኩናት እያ ትደሊ ዘላ ክሳብ ሕጂ ዝተኻየደ ኢራን ተዳኺማ እያ ኢራን ክትሰዓር ግን ኣይደልዩን እዮም ዘሎ ኣነ ናይ ስዑድያ ገምጋምናተ ኢራን ክትሰዓር ኣይደልዩን እዮም ዘሎ ምክንያቱ ካብ ኢራን ንላዕሊ ንዓታቶም እስራኤል ስጋት ከም ዝኾነ ይፈልጡ እዮም ኣብዚ እዋን እዚ ነተንያሁ እቲ ዝዓበየ ስጋት እዩ ንሃገራት ዓረብ ቀጠርን ስዑድያን ድማ ነዛ ነገር እዚኣ ሒዞም ኣለዉ ኢማራት ከዓ ብግምጢ ኣሉ ኣነ ብዙሕ ተሃሪመ ስለ ዘለኹ ብዙሕ ተዳኺመ ስለ ዘለኹ ናይ ግድን ክምለስ ኣሉ ንኣብነት ለንቀነ ዝወፀ ሪፖርት ብዛዕባ ዱባይ ክነግረኩም ሓደ ካብቲ ዳመጅ ናይ ኢማራት ድማ ካብዚ ዝብገስ Until recently, the Gulf, and Dubai in particular, was a natural place for wealthy investors to park their money. It offers low taxes, easy access to global markets, and has long been seen as a stable bridge between Europe and Asia. But the Iran crisis has shaken confidence in security across the region, and many investors are now diverting wealth into Asia's financial hubs, like here in Singapore, instead. Singapore's deep... Exactly. Come to the long ገንዘብ ካብ ዱባይ ተበጊሱ ናይ ዱባይ ናይ ሃብታማት ቦታ ሃብቲ ናይ ገንዘብ ካብ ዱባይ ተበጊሱ ናብ ሲንጋፖር ገፁ ይኸይድ ከም ዘሎን ካልእ ዓብ ክፋል ድማ
ናብ ስዊስ ገጹ ይመጽእ ስለ ዘሎ ኣነ ካብ ስዊስ ስለ ዘለኹ እቲ ነገርቲ ደስ ዝብለኒ ምክንያቱ ሃገር ተተቐመጠላ ዘለኻ ዓዲ ክትረብሕ ከላ እውን ትሕጎስ ስለ ዝኾንካ ማንም ሰብ ከምኡ እዩ እቲ ስኻት ነብረሉ ዘለኻ ዓዲ ረብሓ ክረክብ ኣይፀልን እየ ገንዘቡ ሒዙ ዝመጽእ ሃብታም ኣብ ስዊስ ዘሎ ደስ ይብለኒ ካልኦት ሃገረይ ስለ ዝኾነ ብዝኾነ ካብ ስዑድያ እቲ ገንዘብ እቲ ኮንፊደንስ ኣብ ኢማራት ዝነበረ እናጎደለ ገንዘብ ካብኣ ይወፅእ ኣሎ እዚ ንኢማራት ሓደ ካብቲ ዝዓበየ መቕፃዕቲ ክኾኖም ዝኽእል ዝበሃል እዩ ስለዚ እቲ ሃብቲ ካብኣቶም ይወፅእ ናብዚኣቶም ይመፅእ ኣሎ so what does this mean ንመለስ ሓንቲ ነገር ከሪአኩም እየ ነዚኣ ከተሓዘልኩም እየ ምስ ከባቢና ስለተሓሓዝ UAE absolutely rejects any regional order in which Saudi Arabia takes the lead. The UAE is well aware that in the aftermath of this war, there's going to be a reconstructing of how this regional order looks like. There's going to be a redefining of the rules, of the etiquettes, of the power dynamics. Before, the smaller Gulf states, their entire foreign policy was built on containing Saudi Arabia. How do I make sure that the big brother doesn't bully me into positions that I don't want to take? How can I make sure that when I sit on that table with the Saudi Crown Prince Mohammed bin Salman, when I sit with the king before him, King Abdullah bin Abdulaziz Al Saud, how do I sit with these individuals as the head of the table? The smaller Gulf states, the reason they brought the American bases, and this is the question that was posed. እንታይ እዩ ዝብል ዘሎ እቲ ኩነታት ናቶም ናይዘን ሃገራት ኸሊጅ ብፍላይ ድማ ናይ ኢማራት ኣበርቲዕካ ክትሪኦ ከለኻ ኣገዳስነት ኣለዎ ንሱ ድማ እዘን ሃገራት ኸሊጅ ብፍላይ እቲ ኢማራት ዝበሃል ናይ ስዑድያ ሓይሊ ኣይዋሓጠሎም እዩ ስዑድያ ዝበሃል ብመሬት ክትሪኦ ከለኻ እዚዩ ዓብዩ ቀጠር ኢልካ ባሕሬን እሞ ዶት እዩ ኩዌት ገለ መለ እዚኦም ርሳዕ እዮም ዑማን ኤንድ ስዑድያ እንተን ሃገራት ዝበሃል ካልኣይ ድማ እቲ ኢማራት ዝበሃል ቁሩብ ድሓን ይሱ ስለዚ እዘን ሃገራት እዚኣተን ብፍላይ እቲ ኢማራት ስዑድያ ሓያል ትኾነሉ መድረክ ኣይደልይዎን እዮም ዘሎ ስዑድያ ሓያል ንኸይትኸውን ምስ ኣሜሪካ ኩሉ ዝከኣሎም ክገብሩ ክፍትኑ እዮም ምስ እስራኤል ኩሉ ዝከኣሎም ክገብሩ እዮም ምንታን ስዑድያ ዶሚኒያንት ፎርስ ክንከይትኸውን ብግምጣሉ ብዙሓት ሃገራት ናይ ስዑድያ መርሕነት ድማ ይመርፁ ኣለዉ ምክንያቱ ስዑድያ ኣብ ዝኾነ ይኹን ናይ ኤክስፓንሽን ኣምቢሽንስ የብላ ናይ ምስፍሕፋሕ ሕልሚ የብላን ስትራቴጂ የብላን ኣብዚ ሕጂ ዝሓለፈ 6 ዓመት ድማ ብውሕዱ محمد بن سلمان رقعت رئيس زلزال بكوابيو رقعت قربابتي ناب قطبان ناب شركناتن كخدو زغدو بر كويناتن ورا كويناتن مستنسو ناي قطبا مدب غير وزلو زواص يكونن امسكالوت قربابتو تشراريخو ببيزنسن بغلن كعبي دلي جن رقعتن سلامن كم اكال نايتي قطبا ناتو غيري از نيبرهود ناتو زغدسو سو زخونه እዚ ድማ ኢማራት بعين كالي بعين صقم ያጥሩ ምክንያቱ سعوديا رقعت ترغيب كتبتب ያ جتري لهم تجي إسرائيل إماراتن كسا كندي حدا عينت محزنة على وانت رايدي كونس كسا كندي زتتحقق مخانا ولا بحسب درجة مالت إسرائيل سلام كلي دليونيوم سلام تخوينهم كسفافعي كلونيوم رقعت نتولو كسفافعي كلونيوم عباي إسرائيل تبال كسيصة ما يتخنيا فرجعوني سلازو كوينات كل جزء يدليوم يوم كوينات جدا كله خلالو نا إسرائيل كوينات مدلاي دما من يربح إسرائيل ترى يكون أب أمريكا نتأسوار شيء تكالات أزيا قداسي كوينات كلي الكات راي بأفكار نتنا عرب كتسمبدنا يتخنيها كوينات بجبرز جبر حجر إسرائيل تلقى بتن مكل خالنا أمريكا كامبايتا تون كوربوريشن استثمار سنة أمريكا سلزقوا عصروا أسوار نكشيت كل زي كم بوليسي درجة نكوينات ورا كوينات نيجوز قسم مالتي سلزي كم دريز لنا تنهجرات إمارات دما نزي سعودية زبال حيال كوينو كقتل سلزي تدليو كل جزء سأقام كتفتريا نتكونتات ناتو كتب بأس بزمن تردما اتكابابينا كم تريوز لهم نايزين هجرات أكايدا بزح شجر كفتر كم زغلنا نرزلنا نهاية كلتين ودر دما سأقام كفتر لن نتكابابينا أبتو وش أنزل لون سأقام أب كبابين أب نبتحت حدا أنزل لون سأقام ولا شلل الكات على الفتح خليخ تزعبي سأقام أب كرنا في كازم زلوا سأقامينا نرزلنا ما زخمزن تحر خوينو انتاي تعج أنا نايزين هجرات أبزلنا انتاي نهنجبر زلنا نزبل دما يا شركة نتاتك تحيل تتكلم لك إتن حدا قاعد يسمعن زلو هجرات بخمسة عينات فتنا حدا قاعد يسمعن هجرات شركة ناتن كأبياك خلالون متعبار ناتن كأبياك خلالون كلام مرات يلا كما قال ناتو حنتي فيديو نيرابزي بزعبا ناي السودان حنت ناي السودان كوس خالكم because overall the dynamics من السودان عبب التحاز اللي وصلوا زخانه where was that video check and find it انت رغيبه كم سالكم يدحن قداينا السودان ابزي اتعز ابزي الله سوري نوصل الرايه زي
For now, as the civil war in Sudan rages on, the civilians in the North African country continue to bear the brunt of the worsening humanitarian situation on the ground. The UN says at least 700 civilians have lost their lives in drone strikes since the month of January. In its fourth year now, the war between Sudan's army and the paramilitary rapid support forces has displaced more than 11 million people. ሕጂ ጉዳይና ሱዳን መመሊሱ እና በአሰይ ዝኸይድ ዘሎ ጥሜትን ደርቅን ሽግርን ኣብ ሱዳን ድማ እናዓበየ ይኸይድ ኣሎ እንተኾነ እቲ ናይ ሱዳን ሽግር ኩሉ ግዜ ናራቲቭ ክቕየረሉ እዩ ዝምረፅ ንስኻ እንታይ እዩ ኣብ ሱዳን ዘሎ ሽግር ብትክክል ክግለፅ ኣይደልይዎን እዮም ዘለዉ እዚኣ ትሪእዋ ዘለዎም ቻርት ኩሉ ግዜ ክዝክርዋ ኣለኩም ኣብ ልዕሊ ኢማራት መን ኣሎ ትሪእዎ ኣለኹም ኣብ ላዕሊ እስራኤል እዩ ዘሎ so there is always this hidden ናይ እስራኤል ኢድ እቲ ኢማራት ዝበሃል ጉዳይ ናይ ሱዳን ብክንደይ ሕልኽላኻት ሒዝዎ ኣሎ ሓደ እቲ ወታደራዊ ጨናፍር armed wing for UAE ወታደራት ኮይኖም ንወታደራዊ ዓቕምናታ ክሕይሉ ዝኽእሉ ሕሜት እቲ ሽም ናይቲ ዝዋጋእ ሓይሊ እዩ ኣብ ድሕሪኡ ግን መን ኣሎ ደቡብ ሱዳን ኣሎ ሊብያ ኣሎ ኣብሎ ጫድ ኣሎ ከምኡውን ሰንትራል ኣፍሪካን ሪፐብሊክ ብምሎም እዚኦም ኣብቲ ወታደራዊ ክንፊ ዝሳተፉ ዘለዉ እዮም ኣብቲ ፖለቲካዊ ሲቪላዊ መንግስቲ ንምግባር ዝበሃል ድማ እዚ ናይ ፕራይም ሚኒስተር ዝነበረ ሓመዶክ ዝበሃል ንሱ ኮንፈረንሳትን ካልእ እናገበረ ኢማራት ንሲቪላዊ መንግስቲ ከም ትድግፍ ሽፋን ይፈጥር ማለት እዩ ስለዚ ንሕሜት ወታደራዊ መንገዲ ክገብሩ ከለዉ ሲቪላዊ መንግስቲ ኢና ንደሊ ክብሉ ከለዉ ድማ ነቲ ሲቪላዊ መንግስቲ ዝበሃል ዘሎ እዚ ሓመዶክ ኢማራት እያ ትዝውሮ ስለዚ ብክልቲኡ እያ ትፃወት ዘላ ኢማራት ነቲ ዓለም ናብ ሲቪላዊ መንግስቲ ክሰጋገሩ ኣለዎም ክትብል ከላ ነቲ ሲቪላዊ መንግስቲ ዝበሃል ዘሎ ሳያ ትቋፀሩ ክኸውን ዝበሃል ኣብ ለንደን ዝግበር ኮንፈረንስ እዩ ኣብ ኣሜሪካ ዝግበር ድዩ ኣብ በርሊን ዝግበር ድዩ ኩሉ ግዜ ናቶም ኣለዎ ኣብ ሚድያ እንተመፂኻ እዚ ስካይ ኒውስ ዝበሃል ከምኡ ድማ እቲ UAE ትሮልስ ዝበሃሉ ብሕቡእ ገጾም ዘይረኣዩ ብብዝሒ ዝፅሕፉ ጋዜጠኛታት ናይ ግብፂ ብብዝሒ ሚድያታት ናይ ግብፂ ኣሎ ኣብ ሚድያታት ናይ ዓረብ ኣሎ ሚድያታት ናይ እንግሊሽ ኣሎ ነቲ ጉዳይ ናይ ሱዳን ኩሉ ግዜ ኣብ መንጎ ክልተ ጀነራላት ውግእ ከም ዘሎ ዝገብሩ ማለት እዩ ካልእ ድማ እቲ ቲንክ ታንክ ዝበሃሉ ዓበይቲ ኣርቲክል ዝፅሕፉ ብUAE ፋንድ ዝኾኑ ከምኡ ሪሰርች ኤንድ ገለመለ ዝበሃሉ ብከምዚ መንገዲ ነቲ ጉዳይ ናይ ሱዳን ኣዝዩ ከቢድ ከም ዝኸውን ሕልኽላኽ ከም ዘለዎን ገይሮም ኣለዉ እዚ ድማ እዩ ኣብ ከባቢና እቲ ናይ ኢማራት ኣስተዋፅኦ ወይ እውን ኣካይዳ ዓብ ፍርሒ ዝፈጥር ንካልኦት ሃገራት ማለት እዩ ዳትስ ድማ ኣብ ከባቢና ሃገራት ነቲ ናይ ኢማራት ኣካይዳ ከም ስግኣት ክርእዎን ክፈርህዎን ዝገብሮም ዘሎ ንስ እዩ ምክንያቱ እዚ ነገር እዚ ብቐሊሉ ናበይ ክኸይድ ከም ዝኽእል እንታይ ከምፅእ ከም ዝኽእል ንርኢ ስለ ዘለና ኢማራት ኣብዚ ኩናት እጁ ዝካየድ ዘሎ ብኢራን ብዙሕ ተረማላ ብዙሕ ሽግር ይወርዳ ኣሎ ግን ስቲል ምስ እስራኤል ዘለዋ ምሕዝነት መሊሱ ክዓቢ ምክንያቱ ንስዑድያ ከም ዝብለኩም ፀነኩ ብኡ መንገዲ ክትቅርቅራ ጥራይ ስለ ትደሊ ዘላ ሚን ኣብቲ ካርታ ነፍሶም ክርእይዋ ከለዉ ንዓታቶም ኣዝዩ ጫቑይት ሃገር እዩ እዚ እቲ ስዑድያ ትርእይዎ ኣለኹም ኣብ ቀርኒ ኣፍሪካ ድማ ሱዳን ትፈልጥዎ እዮም ክንዲገለ እዩ ኤርትራ ትርእይዎ ኣለኹም ኢትዮጵያ ክንዲገለ እዩ ስለዚ ንሳቶም እቲ ጫቑይት ዓዶም ሒዝካ ዓብ ተፃወቲ ናይ ፖለቲካ ክኾኑ እዮም ዝደልዩ ዘሎ ልዕሊ ዓቕሞም ልዕሊ ቅልፅሞም ክዋሱ እዮም ዝደልዩ ዘሎ ዳትስ ዋይ ድማ እቲ ሕልሞምን ጋህድን ኣብ ብዙሕ ግርጭት ዝመፅእ ዘሎ ብሓፈሻ ህዝቢ ሱዳን ድማ ኣብ መንጎ ተኻፋሊ ናይቲ ኩሉ ሽግር ኮይኑ ኣሎ ብልፅግና ድማ ኣብቲ ስቃይ ናይ ሱዳን እንታይ ተራ ይፃወት ኣሎ ትርእይዎ ኣለኹም ስለዚ ኩሉ እዚ ንሪኦ ዘለና ንጉዳይ ናይ ሱዳን ምስ ቀርኒ ኣፍሪካ ኣተሓሒዝካ ክትሪኦ ኣለካ ምስ ኩነታት ናይ ማእከላዊ ምብራቅ ኣተሓሒዝካ ክትሪኦ ኣለካ ብዙሕ ነገራት ድማ ዝተሓሓዙ ኣለዉ ካብዚ ቀፂልና ኤርትራ ለንቀነ ዝገበረቶ ብልፅግና ብኸመይ ይርእይዎ ኣለዉ Strategic weight and even subtle diplomatic shifts can reshape regional dynamics. A new development is drawing quiet but serious attention. Recent high-level engagements between Egypt and Eritrea are raising an important question. Is this simply routine cooperation, or part of a broader realignment in one of the world's most sensitive geopolitical corridors? And as these discussions unfold, what could they mean for the balance of influence across the region, and for Ethiopia's long-term strategic position? According to emerging reports tied to recent diplomatic engagements, Egypt and Eritrea have intensified their cooperation through a new set of discussions and understandings that span economic, security, and ሕጂ ከም ትሪእዎ ዘለኹም እዚ ኣብ መንጎ ኤርትራን ግብፅን ዝግበር ዘሎ ንብልፅግና ሓደ ካብቲ ኣፀቢቑ ዘፍርሖም ነገር እንተሎ ንስ እዩ እዚ ብጣዕሚ ይደፍርሖም ንዓታቶም ኣንደርስታንደብሊ ምክንያቱ ኤርትራ ሞር ሓይሊ ክትረክብ ከላ ሞር ደገፍ ክትረክብ ከላ ሞር ስትራቴጂካዊ መሻርክቲ ክትረክብ ከላ ስግኣት እዩ ዝፈጥረሎም ባይ ዘ ወይ ኤርትራ ብብዙሕ መንገዲ ፅቡቅ ዝኾነ ሽፋ ምንቅስቃሳት ስለ ትገብር ዘላ ንዓታቶም ጥራይ ዘይኮነስ ንብዙሓት ካልኦት እውን የሰንብዶም ኣለዩ ኣብዚ እውን ሓንቲ ፖስት ሪአ ነይረ
ስለምንታዮም ብዙሓት ሃገራት ናብ ኤርትራ ገጾም ዝውሕዙ ዘለዉ ዝብል ምክንያቱ ለንቀነ there was this let me get it for you ኤርትራ ናይ ካናዳ ልኡኹን ናብ ኤርትራ ይኣቱ ከም ዘሎ ዝገልጽ ሓበሬታ ሪና ነርና ስለዚ ኩላቶም እዚኣቶም ንዓታቶም ሽግር እዮም ዝፈጥሩሎም ዘለዉ እዚ ሽግር እዚ ድማ ስኢልካ ክስገር ዝኽእል ኣይኮነን ኣብ ዘላትኩም ድሕሪ ቁርብ ትለይ ኣሜሪካ እውን ኣብቲ ቦታ እንተመፅያሲ ክንግረም የብልናን እዮም ዝብሉ ዘለዉ ስለዚ ናይ ካናዳ ኣምባሳደር ኣብ ኬንያ ምስ ኣምባሳደር በየነ ርእሶም ዝገብሮ ዝነበረ ርክባት ከምኡውን ምስ ኣምባሳደር ቢንያም ግርማይ ዝገብሮ ዝነበረ ርክባት ናብ ኤርትራ ገጹ ክኸይድ ከም ዝኾነ ገሊጹ ኣሎ traveling to Asmara this week to put Canada-Eritrea relations on a more solid footing and to look for mutually beneficial partnerships thanks to Beyene Roussom and Binyam Berhe for their support. ስለዚ እንታይ ዝብል ዘሎ እዚ ኣምባሳደር እዚ ናብ ኤርትራ ከይደ ምስ ኤርትራ ዘለና ዝምድና ኣብ ጽቡቕ ደረጃ ካብ ጽሕየ ምክንያቱ ማርክ ካርኒ ን8 ዓመት ቅድሚኡ ዝነበረ ምምሕዳር ምስ ቻይና ምትህልላኽ ጥራይ ዝመርጽ ነይሩ ኩሉ ገዲፉ ምስ ቻይና ሰላማዊ መንገዲ ጥራይ ዘይኮነስ ዓቢ ሽርክነት ናይ ቁጠባ ክገብር ከም ዝደሊ ኣብ ኣሜሪካ ተጸጊዕካ ምኻድ ኣይዋፅን ኢሉ ሕጂ ድማ ብብዙሕ መንገዲ ምስ ህንዲ እውን ከምኡ ብዙሕ እትፍናን ነይርዎም ምስ ህንዲ እውን ዲፕሎማስያዊ ዝምድና ፈጢሩ ኣሎ እዚ ኣምባሳደር ድማ ከምኡ ትሪእዎ ኣለኹም ምስ ኤርትራ ዝነበረና ድራማታት ንዑ ገዲፍና ምስ ኤርትራ ጽቡቕ ዝኾነ ዝምድና ኣብ ድልዱል ዝኾነ መሰረት ንኽብገስ ክንገብር ኢና ይብሉ ኣለዉ ኣብዚ ሓለፈ ናይ ኤውሮጳ ስፔሻል ኤንቮይ መፅያ ነይራ ኩሉ እዚ ኣብ ቀርኒ ኣፍሪቃ ክዛረበልኩም ፀናዕኩ ብምሉእ ዝፈጥሮ ነገር እንተለዎ ኮይኑ እንታይ ይብለኩም ኣሎ ሃገራት ረብሓናተን ኣብ ኣሜሪካ ክፅበይኦ ይክእላን እየን ረብሓናተን ባዕለን ከውሕሳ ኣለዎን ስለዚ ምስ ኤርትራ ቀጥታዊ ዝርርብ ምግባር ኣዝዩ ኣገዳሲ እዩ ዝብል ዘረባ ከም ቴማ እናዕበየ ይኸይድ ኣሎ እንታይ ኢሉ ነይሩ እዚ ካሜሮን ሃድሰን ዝበሃል ናይ ቀርኒ ኣፍሪቃ ብዙሕ ዝፅሕፍ እዩ the diplomatic stampede to Eritrea is continuing. I anticipate that ናይ ኣሜሪካ ባዕሉ ታገይርዎ ኣሎ እቲ ማሳት ብሎስ ማለት እዩ ከምኡውን assistant secretariat won't be far behind in Asmara given the Trump administration's preference for cheap tactical gains over sustained strategic advances. Now እዚ ካሜሮን ሃድሰን ዝበሃል ፀላኢ ናይ ኤርትራ እዩ ናይ ኤርትራ ዝፈትዋ ኣይኮነን ግን ኣብዚ እዋን እዚ ናይ ኤርትራ ክፈትዋ ጀሚሩ ኣሎ ይፈትዋ ክብል ግን ፅልእ የምፃልካ እዩ ስለምንታይ ናይ ኤርትራ ክፈትዋ ጀሚሩ ላ ነካተሎ ስለዝኾንኩ ኤርትራ ኣብ ጉዳይ ሱዳን ትገብሮ ንሱ ንመንግስቲ ሱዳንን ህዝቢ ሱዳንን እዩ ዝድግፍ ኤርትራ ድማ ተእንቁ ኣብ ጉዳይ ናይ ሱዳን ኣወንታዊ ኣስተዋፅኦ ትገብር ዘላ ኢሉ እዩ ዝኣምን ዳትስ ዋይ ንኤርትራ ብብዙሕ ዝፀልእዋ ዝነበሩ ንመንግስቲ ኤርትራ ንኤርትራን ክፈትዋ ይግደዱ ኣለዉ ምክንያቱ እቲ ኣብ ሱዳን ዝግበር ዘሎ ብቐረባ ዝከታተልዎ ዘለዉ ኤርትራ ሃናፂ ተራ ልዕሊ ማንም ኣብቲ ዞባ ዘሎ ስለትገብር ዘላ ከይፈተው ንኤርትራ ብካልእ ብብዙሕ መንገዲ ፅልእዋ ተባሂሎም ተማሂሮም እንዲኦም ንዑ ገዲፎም ኤርትራ ትክክለኛ መንገዲ ትኽተል ዘላ እያ ዝብሉ ካልኣይ እውን ምስ ህዝቢ ትግራይ ዝደናገፁ ዝነበሩ እውን እንተኾኑ ሎሚ ገሊኦም ናብ ብልፅግና ክወጥቁ ከለዉ ግን ብልፅግና ድማ ነተጋሩ ይቆፅዖም ከም ዘሎ ስለ ዝርዩ ዘለዉ ኤርትራ ድማ ኣብ ደገ ክትከፍተሎም ዝነበራ ፅሊ ገዲፋ ናብ ፅምዳት እያ ሰላም ክትገብር ስለትፍትን ዘላ ኣጋይን ኣብዚ እውን ኤርትራ ንክፈትዋ ይግደዱ ኣለዉ ብቀይሕ ባሕሪ ድሕሪ ከድካ ድማ ተመሳሳሊ ከምኡ ስለዚ ንኤርትራ ማዕረ ክንደይ መናድቕ ናይ ፅልኡ ዝነበሮም ንዑ ክፈትሕዎ ይግደዱ ኣለዉ እቲ ኩነታት ድማ ይለፋፍኦም ኣሎ ስለዚ እዚ እውን እንተኾነ ንሪኦ ዘለና ኣዝዩ ኣገዳሲ ምዕባለ እዩ ኣተሓሒዝካ ድማ ክትሪኦ ኣለካ ናው let's go back to Egypt ምስ ግብፂ ዝግበር ዘሎ ካብ ካልኦት ፍልይ ብዝበለ ኣገዳሲነት ዘለዎ እዩ ካልእ ፀብፃብ እውን ሚኒስትሪ ሓበሬታ ሃገር ኤርትራ ኣቶ የማነ ገብረ መስቀል ፖስት ዝገብሮ እውን ነይሩ ስለዚ ሄድ ኦፍ ናይ ቁጠባዊ ኣማኻሪ ናይ ኤርትራ ከምኡውን ናይ ኢንዱስትሪ ሓላፊ ኣቶ ነስርዲን ሳልሕ ዝመርሖ ናብ ስዑድያ ናብ ግብፂ ከይዶም ከም ዝነበሩ ካልኦት እውን ልኡኽ ካልኦት እውን ነይሮም እዮም ኣብኡ in the meeting with the Minister of Industry Mr. Khalid Hashim ናይ ንግዲ ሓላፊ ማለት እዩ ናይ ኢንዱስትሪ ሓላፊ the discussion centered in industrial best practices and nurturing the robust sectoral ties between the two ስለዚ ከመይ ጌርካ ኢንዱስትሪ ናይ ኤርትራ ክተስፍሖ ትኽእል ካልእ ድማ ከመይ ጌርካ ካልእ ኣብ ተፈላለየ ፅላታት ናይ ኤርትራ ንምዕባይ ካብ ግብፂ እንታይ ክመሃሩ ይኽእሉ ካልእ ኣገዳሲ the delegation also met with the head of Central Bank and National Bank of Egypt respectively on cooperation in banking facilities this is also very very crucial ምስ Central Bank ናይ ማእከላይ ባንክ ናይ ስዑዲ ናይ ግብፅን ከምኡ ድማ ናሽናል ባንክ ኦፍ ኢጅፕት ምሶም ተራኺቦምን ከመይ ጌርካ ኣብ ናይ ባንኪንግ ሴክተርስ ምትሕብባር ክትገብር ትኽእል with the authorities of the Egyptian commercial services
እውን ተራኺቦም ኣለዉ on enhancing the bilateral trade in commodities produced in both countries and with senior officials in the future of Egypt's government authority that focused on industrial and other developmental tasks. Eritrea's delegation is scheduled to meet tomorrow with the Minister of Kabaqot Miskalot scheduled to meet Minister Transport, the Minister of Electricity, and the Minister of Agriculture. When Misato Munkarahab Akam Zone, Akamon Misnai Medhanit Takalat Munkarahab comes on as in Garzella. Zine Bahaka Tasfazabi. We need more practical steps. Ertra, suppose Honak Aumaloa, Abzuhulu, Hamfishfish Night Zoba, Subu what's Atolla, suppose Hon alliances, Hiza, Kuluzik Asan Zolosagiratola, Kinabel Kelena. ናብቁ ጠባ ክቕየረሉ ድማ ተዝቢደሊ እዚ ነገር እዚ ናብቁ ጠባ ክቕየር ክኽእል ኣሎ የስ ፋይናንሻል ሴክተር ናትና ዓብ ለውጢ የድልዮ ኣሎ ካብ ካልኦት ድማ ክንመሃር ክንክእል ኣለና ኩሉ ነገር ባዕልና ክንገብሮ ይንኽእል ኢና ምስ ካልኦት ክንሻረኽ ኣለና ቤስት ፕራክቲስስ ፓርትነርሽፕስ ኮኦፐሬሽንስ ክግበር ክኽእል ኣሎ ናባየ ግብፃውያን ብብዙሕ መንገዲ መሻርክትና እዮም ግን ኣብቲ ንደልዮ ዝለዓለ ደረጃ ከብፅሑና ዝኽእሉ ይኮኑን ዝያዳ እቲ ንደልዮ ምስ በዓል ቻይና ዝግበር እውን ኣገዳስነት ኣሎ ግን ምስ ስዑድያ ገለ ክፋል ምስ ብዙሕ ኦፕሽንስ ክህልወና ኣሎ ምስ ግብፂ ኣገዳሲ ንዓና ምክንያቱ ግብፂ ሕስር ዝበለ ሃገር ኢና ባና ድማ ካብ ኣፍሪካ ሃገር ስለ ዝኾነ ኩነታት ናይ ኣፍሪካ ብቐረባ ክንረኽቦ ንኽእል ብዙሕ ነገራት ድማ ሕሱራት እዮም ኣብኡ ስለዚ ናይ ሕርሻ ኣዝዮም ምዕቡላት እዮም በዛ ኒል ጥራይ ሓደ ውሕጅ ዝሓልፎም ኣብ ኣፍሪካ ዝበዝሐ ኣፍራይነት ዘለዎም እዮም ኣብ ሕርሻ ስለዚ ምስ ዲጋታት ዘለና ካብኣቶም ብዙሕ ክንመሃሮ ንኽእል ኣለና ኣብ ህንፃ ክሕግዙና ይኽእሉ እዮም ኣብ ብዙሕ ነገራት ኣብ ባንኪንግ ሴክተርስ ምዕቡላት እዮም ስለዚ ካብኣቶም እውን ብሕስር ዝበለ ካብ ካልኦት ክትረኽቦ ዘይትኽእል እውን ክትረክብ ትኽእል ኢኻ ስለዚ እዚ ፍረናቱ ክርኢ ኣነ ካብ ልበየ ዝምሕፀን እዚ ድማ መርዲ ነቶም ካልኦት ሃገራት ሕጂ ንዓና ከምዚ ዝበለ ፅቡቅ ዝኾነ ውፅኢት ክንርኢ ከለና ተስፋ ክበና ከሎ ንኢትዮጵያውያን ግን ግብፂ ምስ ኤርትራ ኣብዚ ሕጂ ክትሳተፍ ከላ ዝዓበየ መርድእ ኮይኑ ዝስምዖም ስለምንታይ ኤርትራ ዓብይ ፖለቲካዊ ድጋፍ ክትረክብ እያ ግብፂ ንኤርትራ ልኡላዊት ሃገር ክትከውን ሓያል ክትከውን ኣፀቢቑ እዩ ዘገድሶም ኢትዮጵያውያን ድማ ይፈልጥዎ እዮም ነዚያ ነገር እዚኣ ይፈልጥዎ እዮም ስለዚ ንኢትዮጵያውያን ድቃስ ለይቲ ከም ዘይህልዎም ክንገብር ንኽእል ብግብፂ ጥራይ ምስ ስዑድያ እንተተሻሪኽና ድሓን ኢትስ ኦኬ ይብሉ ምስ ቻይና ኢትስ ኦኬ ምስ ግብፂ ክኸውን ከሎ ግን ኣመና እያ ትሕመሞም ስለዚ ኣብዚኣ ነገር እዚኣ እውን ፀላኢኻ ሓደ ግዜ ኩሉ ግዜ ክሕመና ንዝደሊ በላ ትሕመሞም ዝምድና እዚኣ እያ ምክንያቱ ናይ ኤርትራ ናፅነትን ልኡላውነትን ልዕሊ ካልኦት ሃገራት ብፍሉይ ንግብፂ የገድሶም እዩ ንስዑድያ እውን የገድሶም እዩ ምክንያቱ ኢትዮጵያ ንብረት ናይ ኢማራት ምዃና ስለ ዝፈልጡ እንተት በዓል ቻይና ግን ዴር ኢንዲፍረንት ኢትዮጵያን ኤርትራን ክልቲኦም ነናቶም ረብሓ ዘለዎም እዮም ንክልቲኦም ድማ በብናቶም እዮም ዝርእይዎም ብርግፅ ልኡላውነትን ግዛእታዊ ሓድነትን ናይ ሃገራት ንግብፂ ንቻይና ኣዝዩ ዘገድሳ ምክንያቱ ንባዕላ ጉዳይ ናይ ታይዋን ዝበሃል ስለ ዘለዎ ስለዚ ናይ በዓል ኤርትራ ኣብ ዩኤን ዘለዎም ተራ ድማ ኣናእሳይ ትሪኦን እያ ኩሉ ብኩሉ ክንሪኦ ከለና ኤርትራ ትገብሮ ዘላ ዲፕሎማስያዊ ጉዕዞ ንዓና ተስፋ ዝህብን ናይ ብሓቂ ንፀላእትና ድማ ዘባህርር እዩ ክቕፅለልና መሊሱ ክስጉመልና ድማ ናይ ወትሪ ትምኒትና እያ ኣብዚኣ ሓንቲ ዘረባ ነይራ እስከ ኩሉ ግዜ ኢትዮጵያውያን ክዛረቡላ ከለዉ ሰሚዐ ኣለኹ እስከዚያ ስምዕዋ እቲ ዘፃልእን ኢልካ ትሓስቦ መሰረቱ እንታይ እዩ ከመይ ጌራ እያ እስራኤል ንኤርትራ ናይ ልዕነት ሓደጋ ክትበላ ክኢላ እስራኤል ከዓ ኣይምን ኤርትራ ከዓ ንእስራኤል ኣብኡ ውፍቱ ናይ ቀይሕ ባሕሪ ሰላም ናይ መረግጋፅ ሓቢራ ክትሰርሕ እንዳክኣለት ንምንታይ ከም ፀላኢት ተሪኣ እንታይ እየን ሓቢረን ክኸዳ ዘይከኣላ ዝብል ሕቶ ንዓይ እውን ንካልኦት እውን ዓብዪ ሕቶ እዩ እሞ ከመይ ኢኻ ትሪኦ ወላ ናይ ሞጎድ እንተነበረ ንዓኻ ቀጥታ እዩ ዝኸውን ትሕቲ ሕዚ ካብኡስ ክንጀምር እንታይ እዩ ትመልዓሊ እዩ እንታይ እዩ ሓቢረን ከይኸዳ ዝገብረን ኣብ ቀደም ዝነበረ እንተ ነይሩ እውን ሕዚ እውን ዝቕፅል ዘሎ እንተኮይኑ እውን ብምሉኡ ኣስፋሕ ቢልና ክንሪኦም ኣለኹም በዚ ዶ ንጀምር ፅቡቅ እቲ ሓሳብ እቲ መበገሲስ ከምቲ ዝበልካዮ ኣብ ኢትዮጵያ ዘሎ ኤምባሲ ናይ እስራኤል ኤርትራ ስጋኣትና እያ ኢሉ ብምግላፅ ዋላ ሪፈረንስ ክኾኖም ክትረክባ ተኮይንካ ብቀሊሉ እንተተስምዖ ነቲ ሰብ ስለምንታይ ነቲ ዘረባ ኣልዒልናዮ ክርድኡ ንኽእል በቲ ሓደ ወገን እስራኤል ኣብ ከባቢ እምባሴራ ናይ ራዳር ናይ ዝኾነ ነቲ ከባቢ ትቆፃፀረሉ ቦታ ከም ዘለዋ ኣብ ዳህላኩ ናብ ሓደ ቦታ ብዝኾነ ከም ዘለዋ ይንገር እዩ ኦፊሻል ዘይኮነ ብዘረባ በቲ ካልእ ነገር ክትሪኦ ከለካ ግን እቲ ብደገ ሰብ ዝሪኦ ከዓኒ እስራኤልን ኤርትራን ፅቡቅ ዝኾነ ዝምድና ከም ዘይብለን እዩ ዘርኢ ከምዚ ንምሳሌ ኢሳያስ ኣፈወርቂ ዝሓለፈ ቃለ መጠይቅ ክገብር ከሎ ዝገብራ ዘለዋ ፈረንሳ
እስራኤል ኢማሬት እየን ስለምታ ኢማሬት ኢሊ ዝገልጻሉ እቲ እስራኤልስ ሓንቲ ካብተን ዝገብራ ዘለዋ አንጻር እስራኤል አንጻር ኤርትራ ምዃነን ገሊጹ እቲ አምባሳደር እውን ስግኣት ናይ ኤርትራ ኢሊ ገሊጹ እጅ ተኣነ ዝሃኳ ወይል ካብ ገድለት ሒዞም አንጻር ጽዮንነትን ሓጽይነትን እንዳበሉ ዝመፁ እቲ መትከላዊ መርገጽ ናይ ህዝባዊ ግንባር ካብ ገድለት ሒዝካ ብድሕሪኡ ዝቐጽለን እዩ ኣይ ክሳብ ናጽነት ነይሩ ከይብሉ ድሕሪ ናጽነት እንተኾነ እውን ኢሳያስ ኣብዛ ዝሓለፈ ናይ መወዳእታ ቃለ መጠይቁስ ዝገብራ ዘለዋ እስራኤልን ገለን እዩ ኢሉ እጅ ካብ ኣያ ተበጊሳ ዘንስኻ ከምኡ ይኮን እንተ ሓቂ ዝብል ከምዚ ምስጢር ዝፈልጡ ዝመስሉ ደገፍቲ ናይ ስርዓት ኣለዉ እንዲኦም ኦኬ ተማጎቱ ኣምፅኡ እቲ ስነ ፍልጠታዊ ዝኾነ ጭብጢ ወይ ከዓኒ ሬፈረንስ ዘለዎ ሞጎትኩም ኣምፅኡ ኣብ ግዳ ሓቂ ዝኾነ ሰብ ጎጉል ገይሩ ክረኽቦ ዝኽእል ሓበሬታ ግን ኤርትራ ምስ እስራኤል ኣብ ፅቡቕ ዝምድና ከምዘይ ትኸይድ እኳ ደኣስ ብመትከል ብመርገፂ ኣንጻር ናይ እስራኤል ከም ትኸይድ እዩ ሓበሬታ ትረክብ ምናልባት እቲ ናይ መዘራረቢ ክኾነ ናይ ለሸር ዝገበርኩ ካን ተምፂኻለይ ካብኡ ክንብገስ ንኽእል ፅቡቕ ሕጂ በቲ ኒሮ እንተ ደኣ ከይድና እዚ ጎግል ምስ ገበርካ ሕጂ ዛዮኒስት እስራኤል ኤስካሌት ሰፖርት ፎር ፋሽስት ብሓፈሻ እታ ዘረባ ናቶም ኣብ መንጎ እስራኤልን ኣሜሪካን እስራኤል ስለምንታይ ንኤርትራ ብሕማቕ ዓይነት ጥምታ ንዝብል እዩ ብዙሕ ትንተና እውን ዘድልየ ይኮነን ምክንያቱ ኣብ ኤርትራ ዘሎ መንግስቲ መጋበርያ ክኸውን ኣይክእልን እዩ ኣብ ኢትዮጵያ ዘሎ መንግስቲ ድማ ብዋጋ ኤርትራ ብዙሕ ግዜ ንእስራኤል ድሌታታ ከመላላ ዝኽእል እዩ እስራኤል ድማ ከም ኢትዮጵያ ዝኣመሰለ ሃገር ብጣዕሚ ዘገድሶም ስለዚ ኣብ መንጎ ኤርትራን ኢትዮጵያን ክትመርፅ ተኮይና ድማ ኢትዮጵያ ኣፀቢቑ ደድልዮም ንዖም ምክንያቱ ከም ኢትዮጵያ መጋበርያ ዝኾነ ንናይ እስራኤል ፊሎዞፊ ኣብ ርእሱ ዘእተወ ንግስቲ ሳባሲ ከይዳ ንኒየውሲ ምስ ካብ ንጉስ ሰሎሞን ወሊዳ ነይራ ዶ ገለ እናበለ ዓብዪ ህውቶታ ናይ እስራኤል ኣትዩኑ ዘሎ ነዚ ክኸስርዎ ይደልዩን እዮም ስለዚ መጋባርያነት ልሙድ ዝኽእሎ ዝኾነ ድማ ኣብ ኢትዮጵያ ኩሉ ግዜ ሰርቭ ክገብርዎም ዝኽእሉ ከም ናይ ኢትዮጵያ መጋበርያ መንግስቲ ሞ ኣብ ካልእ ዓለም እውን ክረኽቡ ይክእሉን እዮም እሱ እውን ሓደ ካብቲ ኤክስፕላኔሽን ክወሰድ ዝኽእል ብርግፅ ኣብ ኤርትራ ዘሎ መንግስቲ ተንበርካኺ መንግስቲ ይኮነን ኣገይን ንኤርትራ ኣናኢስካ ብምርኣይ ንኤርትራ ክትቆፃፀር ምፍታን ሕልሚ እውን ስለ ዘሎ ነቲ ንሳቶም ዝደልይዎ ሕልምታት ድማ ኤርትራ ኩሉ ግዜ ዕንቅፋት ስለ ትኸልሎም ዘላ ወላ እውን ኣብቲ ከባቢ ኣብ ኢትዮጵያ እንተይልካ ኣብ ሶማልያ እንተይልካ ኣብ ሱዳን እንተይልካ እውን ሕጂ ኩሉ እቲ ዝደልይዎ ኤርትራ ምፃሩ ደው ትብል እያ ወላ ክትዋጎም ተዘይደለየት ብዝኾነ ኣገይን this is an interesting topic ብዙሕ ዓይነት ዳይሜንሽንስ ክትወስደሉ ትኽእል በብዙሕ መንገዲ ከተንብቦን ክትዛረበሉን ትኽእል እዩ ንቐፅል ማየታችሁት እንደነበረ ባወጣነው መግለጫ ላይ አስቻይ ሁኔታዎች ያልተሟሉለት ምርጫ አምባገነንነትን እንጂ ዲሞክራሲን አያዋልድም በሚል ርዕስ ስር አሁን ላይ ያለውን የምርጫ ሁኔታ እንዲሁም አጠቃላይ የኢትዮጵያን አሁናዊ ሁኔታ እንዴት እንደምንመለከተው ገልጸን አስቻይ ሁኔታዎች ወይም ደግሞ ከዚህ ቀደም ያስቀመጥናቸው ቅድመ ሁኔታዎች ባልተሟሉበት ሁኔታ ደግሞ የሚደረግ ምርጫ ኦኬ ኣብዚ ከም ትሪእዎ ዘለኹም እዛ ጓል እዚኣ ነቲ ብልፅግና ምቸም ካብቶም ዝእሰሩ እሱራት ክፍትሕሎም እንድያ ትብል ግን ገለ ካብቶም ተኣሲሮም ክፍትሑ ዝኽእሉ ክትከውን እያ እሳ እንተተፈቲሓ ማለት እዩ እቲ ኢፒአርፒስ ጠለባት ኢሎም ዘቕርብዎ ዘሎ እቲ ፓርቲናታ ኩሎም እሱራት ብቕልጡፍን ብህፁፅን ኣብ ዘይቅድመ ኩነትን ክፍትሑ ኣለዎም እያ ትብል ኢንክሉሲቭ ዲያሎግስ ንኩሉ ዘማእከለ ነዚ ከይገበርካ ምርጫ ማለት ፀወታን ላግፅን ከም ዝኾነት እያ ትነግር ስለዚ ንኩሉ እቲ ኩናትን ዕግርግርን ኣብ ተዓዲ ዘሎ ጠጠው ኣቢሎ ንኩሉ ዘማእከለ ቅኑዕ ዝኾነ ዲስካሽንስ ወይ ከዓ ዘተ ክግበራሉ ሓድነት ናይቶም ኢትዮጵያውያን ክሕሉ ኣለዎ እዚ ምስ ዝትግበር ጥራይ እቲ ምርጫ ትርጉም ዘለዎ ምርጫ ክኸውን ዝኽእል ዝብሉ ማለት የብልናን ዓይነት ዝቐረበ ነይሩ ሓደ ብፕራይም ሚኒስተር ማለት እዩ ናተይ ሪያክሽንታት It's frustrating. ትግራይ ዘሎ ፖለቲካ ይፈልጦ እየ ትግራይ ዘሎ ፈተና ይፈልጥ እየ ፌደራል መንግስቲ እውን ዘሎ ፈተና ኣሎ መጀመርያ ናተይ ኮንሰንት ክሕተት ኣለዎ እዩ ፈቃደኛ ክኾን ኣለኒ መጀመርያ ዝብል እዩ በቲ ዘሎ ዝኸውን ኣይኮነን ዝብል ነገሪ ሲሪየስሊ መጀመርያ ዘብል ነይረ ካብ ዝተረፈት ውሳነ ኮይኑ ኣሲሉ ገለመለ ዝብል በዝፅባሕ ትመስለኒ ኣብዚኣታ ኣቢለ ገና ኣወጢልና ኣለኹ ኢቱ ተናግዕ ዝብል ክስታይ ፈሊጠ ከም ሃገረይ
قربا كذي أديس أبابا خيدا نيرا أديس أبابا زور خلطات تايو من تاي كيدا أو تاي يتحدى توالنا إنفاكت قلت وشتيهم أبي لهم أرقام له متحز زي بالزرباي تزاري بزلو أبي أحمد بيلا غيرو تصاويت لهم كم زلون بتغاري تصاوت كم زلون تصاوتا ناتون لاقصناتون يقصلالو نتغارو ግን መመሊሱ አንጻሩ ከምስተንሱ ይዝገብሮም ዘሎ ከም ሰውን ክብር ዘይብለ ንውራም ሰሊም ቢኢድ ትግርኛም ክተፍ ዘለዎ ሰብ ኢለ ዛምናን ፈጣሪውን ቅድመና ዘይብሉ ቢኢድና ክተፍ ዝግቦ መርሐይ ሰብሲ ቢኢድና ማለት እዩ ተጋሩ ሓስሎም እስራኤላውያን ክንደይ ጅግነት ፈፂማ እዮም ኣብ ርእሲ ጆኖሳይድ ፈፀሙሎም እዚ ሰነፍ መራሕዚ እዚ ኣረሜነ መራሕዚ እዚ ድሑር መራሕዚ ቢኢድ ትግርኛ ይክተፍ ዘሎ ቢኢድ ትግርኛ ይክተፍ ኣሎ ቢኢድ ተጋሩ ይክተፍ ዝባ ቢኢድ ካልኦት እውን ክኾነ ይፍቅድ ይብልና ከምዚ ጀን ዘጥፈአና ንዘበረተና ከፍርስና ምሰርሕ ዘሎ ኣካል ቢኢድና ክንጥፎ ኣለና ከምዚ ዓይነት ሓቦ ዘይሕዝ መቸም ኣቢ ኣምሓሩ ከም እዮም ዝብሉ ተጋሩ ከም እዮም ዝብሉ እቶም ኦሮሞ ንባዕሎም ከም እዮም ዝብሉ ስለዚ ቢኢድ መን ክጠፍእ መን እዮም ኣብ ጎኑ ዘለው ንግዜ ንገጥፎ ሓንቲ ግን ኣላ ኣቢ ንፀላእቱ እንታይ ከም ዝብሎም ውሻ አለ። ይህ የታሰረ ውሻ መኪና ሲያልፍ ሲያገድም ይጮሃል። ታስሯል፣ መታሰሩን ያውቃል፣ ግን ይጮሃል። እና አንድ ውሻ ከጎረቤት ይመጣና ምንድነው እንዲህ የሚያስጮኸው መኪና ባለፈ ቁጥር? አንተ ታስረሃል፣ ሰንሰለት አለ፣ ልታቆመው አትችልም። ከም ትሪእዎ ዘለኹም ሱራት ኣኽላባት ምንታን ስጋ ክረኽቡ ኢሎም ዘእውዩ ትብል ዛንታ ኣላቶ ነዞም ክልተ ትሪእዎም ዘለኹም ድማ ከምኣ ገይሮም ገሊፆሞም ኣለው መቸም ዓፅሞም ይግህፁ ኣለው ንግዚኡ የገልግልዎ ኣለው ንክንደይ ከገልግልዎ እዮም ድማ ቀሲልና ክንሪኦ ኢና እዛ ቪድዮ ኣብ ሶሻል ሚድያ ሕልፍ ክብል ከለኹ የረኺበ እያ ናቶም ዕዮ ሂቦም ኣላ ኣብዪ ኣሕመድ ከም ትሪእዎ ዘለኹም እንዳፃትካን ትሪእዎም ኣለኹም ሓንቲ ቪድዮ ካብ ኤርትራ ዝወፀት ከየረቡ ናብ መወዳእታ ገፀይ ክኸይድ ብዙሓት ዓበይቲ ከተማታት ዝሓቆፈ ስልጣነ እዩ ነይሩ ኣፍ ደጊ መዋፈር እዩን ከዓ ወደባዊት ከተማ ኣድሊስ እያ ነይራ ኣብ ኣድሊስ ካብ ብዙሕ ክፍላት ዓለማ ዝመፁ ሰባት ይሻየጡ ነይሩ ወላ እውን ቅድሚ ኣክሱማዊ ስልጣነ ማለት እዩ ካብ ኣድሊስ ነቒልና ክሳብ ኣክሱም ንበፅሕ ንረኽበን ጥንታውያን ከተማታት ከዓ ቋሓይቶ ከስከሰ ተኾንዳዕን መጠራን ሎሚ እዞም ኩለን ናይ ጥንቲ ከተማታት ኣብ ሃገርና ኤርትራ ኣለዋ ኣብ ኢትዮጵያ ትርከብ ሓንቲ ኣክሱም ጥራይ ስለዚ ብሬሾ ክንዛረብ ተረኣ ኮይና እቲ ስልጣነ በይ ከባቢ ነይሩስ ክንግምግም ንኽእል ኢና ስለዚ ዕድላይ ገበርናን ስሙ ብኣክሱም ተፀዊዑ እምበር ዝበዝሕ ክፋሉስ ምሳና እዩ ዘሎ ይክትብ ዘላ እዋ ግን ዝበዝሓ ከተማታት ምሳና ስለ ዘለዋ ናባና ዛዙ ማለት ኣይኮነን ርእሲ ከተማ ናይቲ ስልጣነ ኣክሱም እያ ነይራ እሞ ወነንቱ ኢትዮጵያውያን ክንብልካ ንኽእል ኢና ኣክሱማዊ ስልጣነ ናይ ብዙሕ ህዝቢ ዋንነት እዩ መን ይሰሚዎ ግን ኣክሱማዊ ስልጣነ ኢሉ ታሪክ ዋላ ሰባት ታሪክ እየ ዝብል ኣነ ቅድሚ ብዙሕ ዘመናት ኢና ንዛረብ ዘለና ንኣብነት ኣድሊስ ትበሃል ወደብ ኣብዚ ከባቢ ከም ዝነበረት ዝፈልጥ ሰብ ኣይነበረን ግን ፅሑፍ እዩ ተረኺቡ ኮስማስ ዝተባሃለ ቀሺ ፅሒፍዎ ተዘይተጋግየ ፅቡቅ ኣለኸ እዩ እንሱ ግን ዳሕራዋ እዩ ቅድሚኡ ግን ኣብ 10ይ ክፍለ ዘመን ዝተፃሕፈ ዘ ፕሮፒሎስ ኦፍ ኤርትሪያንሲ ዝብል መፅሓፍ ተረኺባ እያ ስም ናይቲ ፀሓፋይ ኣይሰፈረ ግን ቋንቋ ግሪክ ዝዛረብ ናይ ንግዲ ሰብ እዩ ነይሩ ምናልባት እውን ናይ መርከብ ካፒተን ክኸውን ይኽእል እዩ ነዚ ከባቢ ዓሚቑ ዝፈልጦ ሰብ ምንባሩ ግን ፍሉጥ እዩ ስለዚ ታሪክ እዩ ዝቐድም ድሓር ዳሃሳስ በዚ ኮይኑ በቲ ንሕና ንሃገራዊ ዕላማታትና ኢና ክንሰርሕ ዘለና ናይ ፈጠራ ታሪክ ክነግር የብልና ናትና ዝኾነን ኣሰራትናን ዘለዎን ከዓ ብትንክሕቲ ጥራሕ ሕሊፍና ንካልኦት ሃገራት ክንህብ የብልና ኣተሓዛ ነፀብቆም ኣነ እንታይ ምበልኩ ሎሚ ተን ቀንዲ ኣኽናፍ ናይቲ ስልጣነ ዝነበራ ከተማታት ናትና እየን ኣብ ሃገርና እየን ዘለዋ ደቂ ሃገር ክፈልጥዎን ክሰርሑለን ክመራመሩለን ምስ ዓለም ከላልይዎም ከም ዘለዎም ንንገር እዘን ከተማታት ገና ዓብ ስራሕ ዘድልየን ብመስሕብ ቱሪዝም ኮነ ብምንጪ ኣታዊ እዩ ንሃገርና ክጠቕማ ዝኽእል ቁመት ሃብቲ እዩ ዘለና ኣብኡ ንስራሕ ብዘይቃል ዓለም ንፊልምታት ከምዚ ዓይነት ዝና ወይ እውን ደገፍ ሂበ ይፈልጥን እየ ግን ኣጣቁዕለይ እስከ ነዛ ፊልም እዚኣ መንገዲ ዓድና እንዲያ ትብል ፕሊዝ ከይድኩም ተኸታተልዋ ታሪክ ደረቕ እዩ ፖለቲካዊ ትምህርቲ ታሪክ ክበሃል ከሎ ኣብ ሳዋ ወይ ናብ ዩኒቨርሲቲ ንምሃር ከለና ቦሪንግ እዩ ክትፈልጥ ቦሪንግ ፍሉይ ናይ ታሪክ ባህጊ ዘለካ እንተኮይንካ ኣነ ነይረኒ እዩ ንዝበዝሐ ሰብ መሰልቸው እዩ እዚኦም ሰባት
ክዛረብሉ ከለዉ ግን ኣብቲ ቦታታት ኮይኖም እናተዘዋወሩ ከለዉ this is going to be very interesting ነትንሽተይ ወለዱ ታሪክና ከመይ ጌርና ነዝግሮ ኣክሱም ስለምንታይ ዓባይ ኮይና ዝኩሉ ክብሪ ረኺባ ኣይኮነን ንሕና ነቲ ናትና ኣብቲ ዝለዓለ ደረጃ ነቲ ምሉእነት ናይቲ ኣክሱማይት ኪንግደም ከመይ ጌርና ምስ ኤርትራ ክትሓሓዝ ከም ዝኽእል ንገብሮ ናትና ስራሕ እዩ ብሪልያንት ወርክ ነዛ ፊልም እዚኣ ዝደረሱን ዝሰርሑ ዘለዉ ተዋሳእትን ዓብ ኮምፕሊመንት ኣለኒ ኣይ ዊሽ እዛ ፊልም እዚኣ ዝበለፀ ቪውስ ዘለዋ እንታ ዝዓበየ ተቐባልነት ዘለዋ ህዝብና ክትከውን እዚኣ ፊልም እዚኣ ኣብ ቤት ትምህርትታት ክርእይዋ ዘለዎም ኣብ ክንዲ ታሪክ ጥራይ ምምሃር ነዛ ፊልም እዚኣ ከተርእዮም ምኻል እውን ዓብ ግደ ክህልዎ ክእል እዩ ብኣይ ወገን ነቲ ብልፅግና ዝገብሮ ዘሎ ድርዕምዕም ተብል ዝበለፀት ስራሕ ምዃነ እየ ዝርኢ ዘለኹ ኢትስ ቢዩቲፉል ኣብ ዝሓለፈ ርአኩም ነይረ ተጋሩ ክሳዕ ክንደይ ከም ዝምሃረቶም እዛ ፊልም እዚኣ ሪኣክት ትገብር ሓንቲ ትግራዊት ኣምፅልኩም ነይረ ቀፅልዎ ነዞም መንእሰያትና ድማ ነቶም ጸሓፍትን ነቶም ደረስትን ነቶም ኩሎም ብሪልያንት ወርክ ታንክ ዩ ቨሪ ማች ክብሎም ይደሊ ኩላኻትኩም ድማ ኣብ ኬትኩም ኣመጉሱ ለይ እስኪ ክብለኩም ይደሊ ናይ ሎማ ርሳብ ዝጉድየ ታንክ ዩ ቨሪ ማች እዚኣ ክገድፈኩም حرمتي وانا نبر عالخو يشاركتي محبر تحايركم جابت بلادي ناوية الليكم